ሬድዮ ኤረና፣ ናጻ ድምጺ ኤርትራውያን። ሰላምታና ተቐበሉ ዝኸበርኩም ሰማዕትና። ሎሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ እዩ። ናይ ሎሚ ዓመት 8 መጋቢት ማዕርነት ምቕባል ብዝብል ቴማ እዩ ዝበዓል ዘሎ። ንኹላትክን ተኸታተልትና ኣብ ኩሉ ጽፍሒ ናይ ህይወት ዓወት ይምነየልክን። እንቋዕ ኣብቅዓክን። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና እንሆ። ብሪጣንያ ብዘይሕጋዊ መንገዲ ባሕሪ ቋሪጾም ናብታ ሃገር ናብ ዝኣትዉ ስደተኛታት ዝቐንዐ ሓድሽ ሕጊ ኣውጺኣ። ብሰሉስ 7 መጋቢት ጸሓፊት ውሽጣዊ ጉዳያት ናይታ ሃገር ሲኤላ ብራቨርማን ንባይቶ እታ ሃገር ኣብ ዘቕረበቶ መብርሂ፣ ስርዓተ ዑቕባ ናይታ ሃገር ተጨናኒቑ ከም ዘሎን እቲ ሕጊ ዘምጽኦ ለውጢ ነተን ዓሰርታት ኣሽሓት ስደተኛታት ናብ ገማግምና ዘምጽኣ ዘለዋ ጀላቡ ደው ዘብል ኢላ። ኣብ ትሕቲ እዚ ሓድሽ ሕጊ ናብ ብሪጣንያ ብዘይሕጋዊ መንገዲ ዝኣትዉ ስደተኛታት ክእለዩን ናብታ ሃገር ካብ ምምላስ ክኽልከሉን እዮም። እንተኾነ ዝዓበየ ተቓዋሚ ናይቲ ኣብ ስልጣን ዘሎ ዓቃባዊ ሰልፊ ዝኾነ ሰልፊ ዕዮ፣ እቲ ስጉምቲ ድሮ ኣብ ዕግርግር ኣትዩ ንዘሎ ኣሰራርሓ ዘብእስ ሓደገኛ ውሳነ እዩ ክብል ተቓውሞኡ ገሊጹ። እቲ ሓድሽ ሕጊ ሚኒስትሪ ውሽጣዊ ጉዳያት ብሪጣንያ ስደተኛታት ክኣስርን ናብ ከም ሩዋንዳ ዝኣመሰላ ሃገራት ከስግርን ከኽእሎ፣ ስደተኛታት ናብታ ሃገር ካብ ዝኣተውሉ ብዘሎ 28 መዓልታት ብዋሕስ ከይፍትሑን ተወሳኺ ፍርዳዊ መስርሕ ከይሓቱን ክኽልከሉ፣ ትሕቲ 18 ዓመት ብምኽንያት ጥዕና ክበሩ ዘይክእሉን ካብ ብሪጣንያ ምስ ዝስጎጉ ዓቢ ሓደጋ ክበጽሖም ዝኽእልን ንግዚኡ ኣብታ ሃገር ክጸንሑ፣ ካብዚ ዝተረፉ ኩሎም ካብታ ሃገር ድሕሪ ምስጓጎም ብርሕቀት ሕቶ ዕቑብኦም ከቕርቡ፣ ካብ ዓባይ ብሪጣንያ በዚ መስርሕ ዝተባረሩ ኩሎም ናብታ ሃገር ንመጻኢ ዳግም ከይምለሱን ሕቶ ዜግነት ከየቕርቡን ክኽልከሉ ዝብል ነጥብታት ዝሓቖፈ ክኸውን እንከሎ፣ ካብ ሰሉስ 7 መጋቢት 2023 ናብታ ሃገር ንዝኣትዉ ስደተኛታት ኩሎም ክምልከት እዩ። ኣብ ዝሓለፈ ዓመት ኤርትራውያን ዝርከብዎም ልዕሊ 45 ስደተኛታት ብመንገዲ እቲ ኢንግሊሽ ቻነል ተባሂሉ ዝፍለጥ መትረብ ናብ ዓባይ ብሪጣንያ ከም ዝኣተዉ ይዝከር። ነዚ ስዒቡ ኣብ ውሽጢ ክልተ ኣዋርሕ ሰለስተ ቀዳማይ ሚኒስተራት ዝቐያየረት ብሪጣንያ፣ ከም ምምላስ ስደተኛታት ናብ ሩዋንዳ ዝኣመሰሉ ዝተፈላለዩ ስጉምታት ብምውሳድ ንዋሕዚ ስደተኛታት ክትዓግት ትፍትን እኳ እንተላ፣ ክሳብ ሕጂ ዘዕግባ ውጽኢት ከም ዘይረኸበት እዩ ዝግለጽ። ካብዚ ብተወሳኺ መንግስቲ ብሪጣንያ ዝወስዶ ዘሎ ስጉምታት ካብ ኤውሮጳዊ ሕብረት፣ ውድብ ሕቡራት ሃገራትን ዝተፈላለዩ ተጣበቕቲ ሰብኣዊ መሰላትን ብርቱዕ ተቓውሞ ክገጥሞ ምጽንሑ ኣይርሳዕን። ኤርትራውያን ዝርከብዎም 105 ስደተኛታት ዝሓዘት ጃልባ ብሰሉስ 7 መጋቢት ኣብ ሰዓታት ወጋሕታ ካብ ሊብያ ተበጊሳ ናብ ጣልያን ኣብ ተምርሓሉ ዝነበረት ግዜ ብሓገዝ ሰራሕተኛታት ህይወት ኣድሕን ኢጣልያ ድሒና። እታ ሓንቲ ነብሰ ጾር ትርከበን 17 ደቂ ኣንስትዮን 29 ትሕቲ ዕድመ ህጻናትን ኣሳፊራ ምንባራ ዝተነግረላ ጃልባ ኣብ ማእከል ባሕሪ ሞተር ኣበላሽያ ደው ኢላ ምንባራ፣ ቅልጡፍ ረድኤት እንተዘይትረክብ ናይ ምጥሓል ሓደጋ ኣንጸላሊዋ ምንባሩን ተሓቢሩ። ኤርትራውያን ዝርከብዎም ዝተፈላለዩ ስደተኛታት ንማእከላይ ባሕሪ ቋሪጾም ናብ ኤውሮጳ ንምምጻእ በዚ ሓደገኛ መንገዲ ከም ዝሓልፉን በብግዜኡ ኣሽሓት ስደተኛታት ግዳይ ሞት ከም ዝኾኑን ይግለጽ። ኣብ ዝሓለፈ ወርሒ ለካቲት ጥራይ 70 ስደተኛታት ኣብዚ ጉዕዞ ህይወቶም ከም ዝሰኣኑ ጸብጻባት ይምስክሩ። ሶማላዊ ዕጡቕ ጉጅለ ኣልሸባብ ድሕሪ ብመንግስትን ምልሻታት ቀቢላታትን ናይታ ሃገር ዝተፈነወሉ መጥቃዕቲ ከሲርዎ ዝጸንሐ መዓስከር ዳግም ተቖጻጺሩ። ኣልሸባብ ካብቲ ኣብ ደቡባዊ ጁባላንድ ዝርከብ መዓስከሩ ኣብ ወርሒ ጥሪ ናይዚ ዓመት ካብ ሓይልታት መንግስቲ ብዝተፈነወሉ መጥቃዕቲ ለቒቑ እኳ እንተነበረ፣ ብሰሉስ 7 መጋቢት ብዝገበሮ ዳግመ መጥቃዕቲ ግን ነቲ መዓስከር ከምልሶ ክኢሉ። ኣብ ሶማል ኣልሸባብ ምስ ሓደ ካብ ቀቢላታት ናይታ ሃገር ዝፈረሞ ኪዳን ኣፍሪሱ ኣባል ናይቲ ቀቢላ ድሕሪ ምቕታሉ ዝተወልዐ ዳግማይ ግጭት ኣብዚ ሕጂ እዋን ብዙሓት ቀቢላታት ናይታ ሃገርን እቲ ብኤርትራ እትርከበን ሃገራት ምብራቕ ኣፍሪቃን ከም ቱርክን ስዑድያን ዝኣመሰላ ዞባውያን ሓገዝትን ዝድገፍ መንግስቲ ሶማል ተሓዊሶሞ ናብ ዝለዓለ ደረጅኡ ዓሪጉ ከም ዘሎ ይግለጽ። ኣብታ ሃገር እስላማዊ መንግስቲ ንምትካል ከም ዝጽዕት ዝንገረሉ ኣልሸባብ ሕጂ እውን እንተኾነ ገና ሰፊሕ ከባቢታት ተቖጻጺሩ ምህላውን ዝተመንዝዖም ቦታታት ብዳግመ መጥቃዕቲ ናይ ምምላስ ክእለት ኣማዕቢሉ ምህላውን ዝተፈላለዩ ተንተንቲ ይገልጹ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።